ዕዙዝ ሰላምታና ይብጻሕኩም። ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሎሚ እምበኣር ሓምሻይ ክፋል ናይቲ ካብ ኣገረምቲ ዝኽርታት ገድሊ ገዲም ተጋዳላይ መሓመድ ኑር እድሪስ ኢልና እነካይዶ ዘለና ሎሚ ሓምሻይ ክፋል ሒዝናልኩም ቀሪብና ኣሎና። ቅድሚኡ ግን ከም እትርእይዎ ዘለኹም ናይ ሎሚ ስቱድዮና ልዕሊ ዝኾነ ይኹን እዋን ማዕሪጉ ንርእዮ ኣለና። ብዙሓት ተኸታተልትና ኩሉ ግዜ ዋንነት ይስማዓኩም እዩ። እዚ ኤሪትሪያን ሚድያ ኔትወርክ ከም ናትኩም ስለ ትሓስብዎ፣ ብርግጽ ከኣ ናትኩም እዩ። በቲ ንርእዮ ዘለና ቀጻሊ ከም ትከታተልዎ ንፈልጥ፣ ተረጋግጹልና ኣለኹም። ሓደ ካብኡ እዚ ንርእዮ ዘለና ነዚ ስቱድዮና ዘማዕርግ ናይ ኤሪትሪያን ሚድያ ኔትወርክ ሎጎ ዘንጸባርቕ ምዕሩግ ስቱድዮ ንኽኸውን ካብ ዝቃለሱ ዘለዉ ሓደ መንእሰይ ዮሴፍ ገብረመድህን ካብ ዋሽንግተን ዲሲ እዩ። መንእሰይ ዮሴፍ ነዚ ህያብ እዚ ሒዙልና መጺኡ ኣሎ ማለት እዩ። እዚ ጥራይ ዘይኮነ፣ ዝተፈላለየ ቅድሚ ሕጂ ብናህና ቻነል እኳ ኣይኮነን፣ ግን ብናይ ካልእ ቻነል ዝተመሓላለፈ ኣብ ንጽጉማት ንናይ ኣእምሮ ጸገም ዘለዎም እናኸዱ ዘጸራርይዎም፣ ዝከታተልዎም ዜጋታትና ሓገዝ ዝኸውን ኢሉ ዝትርእይዎ ዘለኹም መቐምቀሚ ናይ ማሽን መቐምቀሚ እዩ። ብባተሪ ዝሰርሕ፣ ብኤሌክትሪክ ዝሰርሕ እዩ። ነዚ እውን ኣወፊልና ኣሎ። ስለዚ ምናልባት ዮሴፍ እዚ ገይረዮ ዘለኹ ንረኣዩለይ ኣይኮንኩን፣ ንሕልናይ መዕገቢ ስለ ዝኾነ ጥራይ ተጠቐሙሉ ኢሉና። እንተኾነ ግን መጺኡ ስለ ዘሎ ንሕና እውን ደስ ምእንቲ ክብለና ኣብ ሰዓት እዚ ኣብ መስመር ክንራኸብ ተቋጺርና ኣለና። ሃሎ ዮሴፍ። ሃሎ ዮናስ፣ ከመይ ትሓድር? ከመይ ትውዕል? ጽቡቕ። መጀመርያ እንቋዕ ደሓን መጻኻ እሞ። እንቋዕ ደሓን ጸናሕኩም። ጽቡቕ። ልዕሊ ኩሉ ኸኣ እዚ ህያብ ኣበርኪትካልና ዘለኻ መሰረታዊ ዝኾነ ጠለብ ከማልኦ ዘለዎ ኤሪትሪያን ሚድያ ኔትወርክ ኢኻ ኣማሊእካልና ዘለኻ። ብስም ኤሪትሪያን ሚድያ ኔትወርክ ነመስግነካ ጆሲ። ኣነ እውን ተቐኒለይ። ኣራይ። እስከ መዓስ ኢኻ ክትከታተሎ ጀሚርካ ኤሪትሪያን ሚድያ ኔትወርክ? ኤሪትሪያን ሚድያ ኔትወርክ ዝከታተሎ ካልኣይ ዓመት ገይሩ ኣሎ። እወ። ብዙሕ ዝከታተሎ ብፍላይ ኣብቲ ናይ ታሪክ ናይ ገድሊ ክስነድ ዝግብኦ ክስነድ ካብ ጀምሩ ብጣዕሚ ኢንተረስት ኮይነ ደንቢ ዝከታተሎ፣ ብጣዕሚ ከዓ ዝፈትዎ ነቲ መደብ። ጽቡቕ፣ ክብረት ይሃበልና። ዝያዳ ዝምስጠካ መደብ እንታይ እዩ ዮሴፍ? ዝያዳ ዝምስጠኒ በቃ እቲ ናይ ብሓቂ እቲ ናይ ታሪክ ክልተ ሰነድ ሓልፍ ኣሎ፣ ስውእ ኣለዉ በብሓደ ክበሃል ከሎ ናይቶም ካብ ተራ ክሳብ ሓለፍቲ እቶም ተጋደልቲ ኣሕዋትና ናታቶም ከይተሰኒ ሓልፍ ኣሎ። ብጣዕሚ ዘሰክፈና ነበረ። ሓደ ካብኡ ተበግሶ ወሲድኩም ነዚ ክትገብሮ ምኽኣልኩም እሱ እዩ ብጣዕሚ ዝምስጠኒ። ክንዲ ናቶም ርዕዕ ክንገብር ዘይምኽኣልና እሞ ናቶም ታሪክ ክዕቀብ ከም ዘለዎ፣ ክንዲ ናቶም እኳ ክንገብር ተዘይከኣልና ክስነድ ከም ዘለዎ ኣዝዩ ክልተ ተሓሳስበኒ ነበረ። እቲ መደብ ዝከታተሎ ብዙሕ። ጽቡቕ ኣጋጣሚ ሓምሻይ ክፋል ምስ ገዲም ተጋዳላይ ሓመድ ኑር እድሪስ ኢና ነካይዶ ዘሎና። ክብረት ይሃበልና ንብል። እስከ ብኸመይ ኢኻ ሓሲብካዮ ነዚ፣ ኣበይ ኢኻ ሰሪሕካዮ እዚ ግሩም ዝኾነ ሎጎ ናይ ኤሪትሪያን ሚድያ ኔትወርክ? ዝሓሰብኮ ክሳይ እዩ፣ ከምዚ ጭሩ ብዓቕማ ትሕጎም ዝበሃል እንዲ። ኣነ ካብ ብዓቕመይ ገለ ዝተማዕረገሎም ነዞም ኣሕዋተይ ንሶም እኳ ብዓብዩ ግዜኦም ጉልበቶም ብክስታይ እንዳሰርሑ ከለዉስ ገለ ብዓቕመይ ኢለ እሞ ኣብ ሓሳብ ኣብ ህንዴ ዲዛይን ኣግቢረያ። ልክዕ ናትኩም እያ፣ እታ ዲዛይን ናትኩም እያ፣ ግን እቲ ኦሪጂናል ክትረክብ ስለ ዘይክእል ካብ ህንዲ ዲዛይን ኣግቢረያ ማለት እዩ። ኣብኣ ትክክል ዲዛይን ተገይራ ማለት እዩ። ክሰርሑለይ ብሕትመት ንክትክእል ተኮይና ኦሪጂናል ዝኾነ እቲ ትክክል ቁፅሪ ዓቐን ናይቲ ሪዞሉሽን ክስራሕ ስለ ዘለዎ ኣብ ህንዲ ስርሕያ ማለት እዩ። ግርማ ሃብካ ዮሴፍ፣ የቐንየልና፣ ክብረት ይሃበልና። ምስኡ ሒዝካዮ መጺኻ ዘለኻ ኸኣ እዚ ናይ መቐምቀሚ እዩ። ነዞም ናይ ኣእምሮ ጸገም ዘለዎም ጽሬቶም ዝከታተሉ ተወፍዮም ዝከታተልዎም ዘለዉ ኣበርኪትካዮ ኣለኻ። እስከ ብዛዕባ እዚ ከሕጽር ኣቢልካ ኣበይ መኣስ ኢኻ ተኸታቲልካዮ? እሱ ክስታይ እዩ። ቅድሚ ሕጂ ተኸታቲለ ነይረ፣ ኣብ ዝኾነ ዩቱብ ቻነል ኣውፂኦሞ ነይሮም። ሓደ ንፉዕ መንእሰይ ቅዱስ ኣብ እንዳ ኣእምሮ ጸገም ዘለዎም ኣሕዋት ናብኦም ከከይዱ ይከናኸኖም፣ ይሓጽቦም፣ ጸጉሮም እውን ይቆርጾም ነይሩ እሞኒ፣ ሕጂ ምስ ካልኣይ ሰናይ በየነ ዝበሃል ኣብቲ እንታይ ዝቕመጠሉ ዓዲ ብሓንሳእ ኮይና፣ ገለ ንዖም ከዓ ሓደ ዝተኾኖም እቲ ወዲ መንእሰይ ብዛዕባ መቐምቀሚ ክዛረብ ሰሚዐ ማለት እዩ። እቲ ነዞም ናይ ኣእምሮ ዘለዎም ጸገም ዝቕምቅሞም፣ ከቢድ ጸገም ዘለና ቻለንጅ እቲ ናይ መቐምቀሚ ድሞኒ ደቂ ኮይና ንዝዓርከ ከዓ ሰናይ ሽዑ እዚ ዝተኾኖም ኢልና ኢና እምበር ክንዲ ብዙሕ እኳ ኣይኮነን። ኣብዚ ክመጽእ እውን ኣይግባእን ነይሩ ነዚ ክዛረበሉ ከማን፣ ግን ተሓሊፎም ካልኦት መተባብዒ ተኾነ ተባሂሉ እምበር፣ ከማይ እታ ክሳብ እወ፣ መቸም ከም ዝበልካዮ እዩ። ሰናይ ተግባር ናይ ብሓቂ ሓደ ካብቶም ዕዉታት ኮይንካ ኣለኻ። ሎጎና ኣማዕሪግካዮ ኣለኻ። ክብረት ይሃበልና። ዕድመን ጥዕናን ንምነየልካ ዮሴፍ። ኣዚና ነመስግን። እሞ ሎሚ ናብ ሓምሻይ ክፋል ኢና ክንሰግር፣ ገዲም ተጋዳላይ ሓመድ ኑር እድሪስ። ኣብ ዝሓለፈ ኣርባዕተ ክፋል ኣቕሪብና ኣለና። እስከ ጠቓልል ኣቢልካ፣ ካብ ቀዳማይ ክፋል ክሳብ ሕጂ እዚ ራብዓይ ክፋል ዝረኸብካዮ ግብረ መልሲ እንታይ ኣሎ? ካብ ቀዳማይ ክፋል ክሳብ እዚ ራብዓይ ክፋል ዝገበርክዎ፣ እዛ ቴሌፎን ኣዕሪፋ ኣይትፈልጥን እያ። እወ። ካብቲ ቀዳማይ ክፋል ጀሚሮም ክሳብ እዚ ሕጂ ዘሎናዮ ሎሚ ንግሆ እወ። ክትድወል ዕርፍቲ የብላን፣ ለይትን መዓልትን። እቲ ተቐባልነቶም፣ እቲ ኣዝዩ ጽቡቕ ድሌት ኩሎም እቶም ዝደወሉ፣ ልዑል ምስጋና ከቕርበሎም እደሊ። ንሶም ንባዕሎም ግዜኦም ቀቲሎም፣ ሓደ ነቲ መደብ ምክትታሎም፣ ምስ ዘሎ ናይ ስደት እፈልጦ እየ፣ ጽቡቕ ገይረ ናይ ስደት መነባብሮን ጸገምን፣ ግን እዚ ዓቢ ናይ ሃገራዊ ዕማምን ጉዳይን ስለ ዝኾነ፣ ታሪኾም ስለ ዝኾነ፣ ወሉ ካብኡ ንሕና ንእሽተይ ነገር ክንዲ ጣፍ ዘይትኣክል፣ ዋላ ካብ ናይ ሓደ ሰብ ዝኽሪታት እውን ክንዲ ጣፍ ዘይትኣክል ነገር ኢና ክነቕርብ እምበር፣ ካብ ሓደ ሰፊሕ ውቅያኖስ እንታይ ኢልካ ከተልዕል? ሕጂ ንሶም ግን ዋላ እዛ ንእሽተይ ክንዲ ጣፍ ተኸውን ተኣኻኺባ ናይ ዝተፈላለዩ ብጾት ብከምዚ ዓይነት መንገዲ ክቐርበሎም ከሎ ዝህቦም እንታይ እዩ ሕጂ እዚ? ነቶም ዓቕምን ክእለትን ዘለዉ ቀጻሊ ንክመራመሩ እውን ብዛዕባ ታሪኾም ዝሕግዞም ስለ ዝኾነ፣ ብጣዕሚ ብልዑል ተገዳስነት ኩሎም እቶም ዝደወሉ ኣስፍሓዮ በጃኻ፣ ኣስፍሓዮ በጃኻ፣ ተማሂርና ኢና፣ ብዙሕ ነገር ፈሊጥና ኢና ካብዚ። ንስኹም ኣብ ውሽጥኹም ስለ ዘሎ ቀሊል ነገር እሞ እንታይ ድዩ እንተለዎ እዚ ደኣ ኢልኩም ትንዕቅዎ ትኾኑ ትኽእሉ ኢኹም። ንዓና ግን ከም መንእሰያት ናይ ብሓቂ፣ ናይ ብሓቂ ንዓና ጽቡቕ ዝኾነ ትምህርቲ ዝሃባና፣ ሞራል ዝሃባና፣ ተስፋ ዳስነቓና ስለ ዝኾነ በጃኹም፣ በጃኹም ቀጽልዎ። ኣቦይ ሓመድ ኑር ከይተሃኬኻ፣ ካልእ ስራሕ እውን እንተሊካ ማዕረ ናይቲ ስራሕካ ግምትን ዕቤትን ሂብካ ቀጽሎ ዝብሉ እዮም ኩሎም እቶም ዝረኸብክዎም ዜጋታት ብሓፈሽኡ። ካብ ኤውሮጳ፣ ካብ ኣሜሪካ ብቐጻሊ፣ ካብ ኢትዮጵያ፣ ካብ ዝተፈላለዩ ኩርናዓት ናይ ዓለም፣ ብብዝሒ እቲ ቴሌፎናት ክሳብ ሕጂ በጺሕኒ ዘሎ ቀጽሎ ዝብል እዩ ካብ ኩሉ። ንዓኹም ከኣ ልዑል ምስጋና፣ ነቶም ነዚ መደብ ዘዳልዉ ዘለዉ ከኣ ልዑል ምስጋና ይብጻሓዮም። ክቕጽልዎ ኣለዎም ከይታከዩ፣ ግዜ ወላ ኣጻቢቦም ብዝተኻእለ መጠን ከምዛ መሰለ ዓይነት መደባት የድልየና ስለ ዝኾነ፣ ታሪኽና ክንፈልጥ እውን ይሕግዘና ስለ ዘሎ ብሉ እቶም መንእሰያት። እቶም ናይ ቀደም ሕጂ ዝነበሩ ከኣ ዓበይቲ ደበሉ ሓፋሽ ውድባት ካሊእ ካሊእ ዝነበሩ ከኣ እዚኦም እንታይ እዩ ዝኾኖም ዘሎ? ዝያዳ ክዘኻኸሩ ይሕግዘና ኣሎ ንዓና እውን ይብሉ፣ ዋላ እቶም ዓበይቲ ከይተረፉ። እወ፣ ስለዚ ኣገዳሲ መደባት እዩ እሞ ክቕጽል ኣለዎ። እንሻላ ኣነ ቃል ኣቱ ንስኹም ክሳብ ዘይደኸምኩም እቶም ኣቕረብቲ መደብ ኣነ ብዝተኻእለ ድኻም ማለተይ እንታይ ማለተይ እየ? ካልእ ስራሓት እንተዘይወጠጠኩም ማለተይ እየ። ምስ ስራሕኩም ኣጻቢብኩም ኣነ ኸዓ ብዝተኸኣለኒ መጠን ለይቲ ይኹን መዓልቲ እታ ትከኣለኒ፣ እታ ዓቕመይ፣ እታ ዝፈልጣ ንመንእሰያት ኤርትራ ከወርስ ከይሓለፍና ቅሩብ እየ። ጽቡቕ፣ ዕድመን ጥዕናን ንምነየልካ። ንሕና ቀዳምነትን ክብርን ንቦ እዚ ናይ ገድላዊ ታሪኽ እዩ። ቀዳምነት ንቦ ማለት እዩ፣ ክብሪ ኸዓ ንቦ። ምኽንያቱ ታሪኽና እዩ ንሱ። ብዙሓት ከይዘንተዉ ይሓልፉ ንርኢ ኣለና። ምናልባት ከምዚ ብዛዕባ ነብስኻ ምዝራብ ገይሮም ዝሓስብዎ ኣይሰኣኑን እዮም። ብዛዕባ ነብስኻ ምዝራብ ኣይኮነን፣ ብዛዕባ ታሪኽ ኢኻ ትዛረብ ዘለኻ፣ ብዛዕባ ታሪኹ ነቲ ህዝቢ ኢኻ ትነግሮ ዘለኻ። ኣዚና ነመስግን ሓመድ ኑር። ናብ ሓምሻይ ክፋል ክንሰግር ኢና ሎሚ። ኣብቲ ንፈተነ ተተኮሰ ብረት ኢና በጺሕና ነርና ካብ እምባልቆ። ንመጀመርያ ግዜ እውን መኪና ንባዕላ ንመጀመርያ ግዜ ኣብ ገድሊ ካብ ዝመጽእ ንካልኣይ ግዜ፣ እታ ሓንቲ እተን ካብ ሓመሉል ንዒን ዝተሰቐልናየን ክልተ መካይን እየን ነይረን። ካልኣይቲ ኸዓ ኣብ ደጀን ምስ መጸኹ ነዛ ተርበር ትበሃል እዛ ዓይነታ መኪና ቦምባን እዚ ዝብለካ ከቢድ ብረት እዩ ተሰቒልዋ ነይሩ። ንዓ ሒዝና ናቕፋ ምስ መጻና ነቶም ብጾትና ከምዚ ትማል ዘዕለልናሉ ንመዘኻኸሪ ክኸውን ነቲ መበገሲ ማለት እየ። ብረት መጺኣ፣ ሓድሽ ብረት መጺኡ ኣሎ። እዚ ብረት እዚ ነዘን ኣብ ጎዳጉድ ሰፊረን ዘለዋ፣ ኣብ ሰፈር ኣንጭዋ ዘለዋ በንቂሩ እዩ ዘውጸን። መን እየን እዘን ኣብ ዝርከባ? እቶም ጦር ሰራዊት ኢና፣ ከም ኣንስተይቲ ጌርና ኢና ንገልጾም። ከምኡ ዓይነት ልምዲ ይዛረብ ኣሎ። ሕጂ በንቂሩ እዩ ካውጻን ብረት መጺኡ ኣሎ ኢልና፣ ንሕና ነቶም ብጾትና ምሳና ኣብታ ተርበር ዓይነታ መኪና ተሰቒሎም ዝነበሩ ኣባላት ከቢድ ብረት ንሶም እዮም ሓበሬታ ሂቦምና። ንሕና ኸዓ ነቶም ብጾትና፣ እቶም ሓይሊታት ክሕጎሱ ኢልና ከምዚ ዘመሰለ መጺኡ ኣሎ፣ ተሓጎሱ ገለ ንብሎም። ኣብ ሳልሳይ መዓልቲ ግን ተኸታተሉ፣ ከምታ ዝበልክዋ ነቲ ብረት ክፍተን ናይ 5 ኪሎ ሜትር ዘይከውን ቦታ እዩ ተተኺሉ ነይሩ መስለኒ። ካብታ ማእኸል ናይታ ከተማ ማለት እዩ። ርሕቕ ኢሉ እምባልቆ ብዙሕ ርሕቐት ኣይኮነ፣ 5 ኪሎ ሜትር፣ 6 ኪሎ ሜትር እንተኾነ እዩ። ካበይ እዩ ሕጂ 5 ኪሎ ሜትር ርሕቕ ዘሎ? ካብታ እንዳ ማሙ ትበሃል ቦታ። እንዳ ማሙ ተኣዛዚ እዩ። ኣብ ማእኸል ሕምብርቲ ናይ ናቕፋ እያ ዳላ እታ ቪላ፣ ኣብኣ እዩ ሰፊሩ ነይሩ። ሕጂ ናብኡ እያ ክትትኮስ። ዋላ ዝተፈላለዩ ብብቴን ብ75 ዝበሃል ዓይነት ከቢድ ብረት ሽዑ ንውንኖ ነበርና። እውን ቀጻሊ ምሸት ምሸት ዋጅባ ነይርዎም። ምሸት ምሸት ይትኮሶም። ሓደ ግዜ ንባዕሉ ድሓር ጽሒፍዋ ነይሩ፣ እዚ ሲሳይ ንብሎ ኣብዛ መጽሓፉ ተዘርጊሕዋ ኣሎ ኢንተርኔት። ሓደ ምሸት ብቴን ቅድሚ እዛ ዝብለካ ዘለኹ ብረት እያ፣ ብቴን ሰዲዶም እቶም ብጾትና፣ ኣኔን ማሙን እዩ ዝብል ሲሳይ፣ ጸብጻብ ንጽሕፍ ነይርና እዩ ዝብል ኣብታ ቪላ። ሽዑ እታ መድፍዕ መጺኣ፣ እታ ብቴን ነቲ መንደቕ ኣፍሪሳ። እቲ መንደቕ ምስ ኣፍረሰቶ ኣብ ማሙ ወዲቑ እቲ መንደቕ። እወ፣ ኣብታ ኣዛዚ ታርጌት ይሃርሙ ነይሮም ብጾትና። ሕጂ ምስ ወደቖ እግሩ ተሰይሩ። ካልእ ብዙሕ ካብ ኣካላቱ ቆሲሉ እዩ ዝብል ንሱ። ሽዑ ኣብ ሓንቲ ኣንደርግራውንድ ኣብታ ጥቓ ናይ እታ ቪላ፣ ኣብታ ጥቓ ኣንደርግራውንድ ነይራ፣ ኣብኣ ግዒዘዮ፣ ኣብኣ ብጨው ይሕክሞ ነይረ እዩ ዝብል። እወ፣ ንማሙ። ሕጂ ማሙ ኢትዮጵያ ናይ ብሓቂ ከም ሓደ ወታደር ጽኑዕ ሰራዊቱ ደተባብዕ ንመክት፣ ናቕፋ እንተገዲፍና ሙሉእ ሳሕል ገዲፍና ማለት እዩ። ሙሉእ ሳሕል ምግዳፍ ከኣ ሙሉእ ሰሜን ኢትዮጵያ ምግዳፍ እዩ። ስለዚ ንጽናዕ፣ ሰራዊት ክመጸና እዩ፣ መንግስትና ክሕግዘና እዩ፣ ኣይንሕመቕ ኣጆኹም እናበለ ሰራዊቱ ዘተባብዕ ዝነበረ ወታደር እዩ። ቀሊል ወታደር ኣይኮነን፣ ንዓላሙ ማለት እዩ። ስለዚ ሰሜን ኢትዮጵያ እንተኸይዱ ከኣ ኢትዮጵያ ፋሕፋሕ ክትብል እያ ዝዓይነቱ የጸናንዖም ነይሩ። ክሳብ እዞም ናይ ናሮ ዝበልክዎም ንባዕሎም ሰራዊት ብኣየር ወለድ ዝወረደ ክመጽዎ ከለዉ፣ ሓግዘና ብውሽጢ ክንቃርባካ ምስ በልዎ፣ ዋ፣ ንዓይ ከተድሕኑ ዘይኮንኩም ትመጹ ዘለኹም፣ እንተ ዘይከኣልኩም እታ ምሳኹም ዘላ ንዓኹም ክሳብ ዝበለሉ እዋን እዩ ነይሩ። እቲ ወታደር ኣዝዩ ጽኑዕ ወታደር እዩ ነይሩ። ዝኣኽሎም ፈተኔታት ይገብሩ ነይሮም። ብዝኾነ እታ ብረት መጺኣ ነዚ እዩ ማለት እዩ ንማሙ እቲ እዚ ክድምሰስ ኣለዎ ዝብል ስለ ዝነበረ ናብኡ እዮም ተኩሶም ኣብ ብጾትና መጀመርያ። ንእዚ ስሒታ ናሮ ወሪዳ ማለት እዩ። ዝገርም እዩ ግን እታ ቀዳመይቲ ብፍላይ ዝበልካያ እዛ ታርጌት ዝሃረመትሲ ኣልሜኖ ሕጂ ምስቲ ቴክኖሎጂ ምዕቡል ክኸውን ይኽእል እዩ፣ ዋላ ጥብ ከብሉልካ ክእሉ ዋላ ብድሮን ብገለ በሎ። እወ፣ ሽዑ በቃ። ናይ ሎሚ ኣቡና ጥብ ኢላ በቃ። እወ፣ ሽዓ እወ፣ ብተንሺን እንድዩ እቲ ብቴን። እወ። በቃ ሰዲዶም ነታ መንደቕ በንቂርዋ። መጽናዕቲ ተገይሩ። ወዲቖም፣ እወ፣ ቀጻሊ እንድዮም፣ ቀጻሊ እዮም ድድብድዋ። ምሸት ምሸት፣ እወ። ወይ ብሞርታራት ኣሎ ደብዳብ፣ ወይ በዛ ብቴን፣ ወይ 75፣ ምሸት ምሸት ዋጅባ ኣላ ናይ ማሙ ኢና ንብል። እዋ። እቶም ከቢድ ብረት ቀጻሊ ናብኡ ኣጻዊዶም ብዝተፈላለየ ኩርናዕ ይሰዱላ ነይሮም እታ ቪላ። ሕጂ ስግኣት ምስ ኮነቶም እታ ቪላ፣ በታ ጥቓ ኣንደርግራውንድ ብካሻስትሩ ሰሪሖም እወ። ኣብኣ ሰፊሮም ነይሮም። ዝገርም እዩ። ሕጂ እቲ መስርሕ ከምዚ ኢሉ ቀጺሉ፣ ካብኡ ጠዋሊ፣ ናብ ሓምሻይ ክፋል ንሰግር። እወ፣ ናብታ ሓምሻይ ክፋል ክንቅጽል። እወ። እሱ እቲ መስርሕ። እወ። ኣብቲ ሓምሻይ ክፋል ከነኣቱ ከለና፣ ኩሉ እቲ ዝከኣሎም ዝበሃሉ ፈተኔታት ነቲ ሰራዊት ኣብኡ ዝነበረ ንምድሓን እወ። ኣካይዱ እዩ መንግስቲ ኢትዮጵያ። እወ። ብኣየር ወለድ ከምታ ዝበልክዋ ወሪዱ ኣብኡ ሓሪሩ ተሪፉ። ነዞም ገለ ቁሩብ ዝኾኑ ጥራይ ወሪዶም ኣብቲ ውሽጢ ማዓስከር። እወ። ብናሮ ዝመፀ ሓይሊ እውን ኣብኡ ተቐቢሎም ብፆትና ክሳብ ብብራሾታት ሽንቶም ክሳብ ዝሰትዩ። ምክንያቱ እቲ ኣጻሚ እቲ ቦታ ማዩ ኣበይ ይርከብ ኣይፈልጡን እዮም። እወ። ኣብኡ ዝወረደ ሰራዊት ኣብኡ ተሓምሺሹ ናቱ ገለ ቁሩብ ተረፍ መረፍ 700 ወሪዱ። ካብዚ 700 200 እንተኾነ እግረ የውፅእኒ ብምባል እሱ እውን ዲብያታት እናተገብረሉ ኣፋዕባት ተመሊሱ። ቅድም ካብ ኣስመራ እዩ ብነፈርቲ መፂኡ ኣውሪዶሙ ማለት እዩ። እወ፣ እወ። ሕጂ እዚ ከምዚ ኢሉ ምስ ተደምሰሰ እዚ ክልቲኡ ዓበይቲ ፈተነታት እዚ በዚ ኣጠፊኡ። ኣብ መወዳእቱ ንምድሓኖም ቀጻሊ እቲ ናቕፋ ትብል መጽሓፍ ኣላ ተጻሒፋ ኣላ ኣብኣ ብዝርዝር እቲ ቴሌግራማት ዝሰድዎ ነበሩ በዓል ማሙ ብዝርዝር ኣብኣ ተጻሒፉ ኣሎ። ናይ ብሓቂ እዩ ዝገርመካ እቲ ኣውያቶም፣ እቲ ርድኡና ምባሎም፣ እቲ ህልው ኩነታቶም፣ ወንበዴታት ኣይኮነን እዚኦም ባዕሎም ዝዋግኡና ዘለው መንግስቲ እዮም ዝዓይነቱ ደሰምዕ ዘረባ እዩ ነይርዎም። እወ። ንሕና ሓይሊ በርቲዕዎም። እወ፣ እቲ ሓይሊ በርቲዕዎም። ምክንያቱ እናጸበበ፣ እናጸበበ፣ እናጸበበ ከይዱ። ኣብታን 6 ወርሒ ብፍላይ እታ እንዳሕሮት 1976 ወርሒ 9 እቲ ካልኣይ ገጽ ናይቲ ኩናት እዩ ጀሚሩ። ሕጂ እቲ ቅድም ሓውሲ ከበባ ዝነበረ ኣብ ፍጹም ከበባ፣ ኣብ ፍጹም ከበባ ኣትዩ በቃ ከምዚኣ ኢላ ናቕፋስ ከምዚኣ ተታሒዛ። ካብኡ ከዓ ቀረባ ቀረባ ብከላሽን ተኩስካ ተርክበሉ ንሕድሕድካ እወ። ደረጃ እዩ በፂሑ። እወ። ግን እንታይ እቲ ቦታ ኣዝዩ ተሒዞም ነበሩ ስትራቴጂካዊ ቦታ እዩ። ንሕና ሒዝናዮ ዘለና ቦታታት ቅድም ንቁልቁለት ኢኻ ትወርድ፣ ድሓር መሊስካ ዓቐብ ናብኦም ኢኻ ትድይብ። ሕጂ እሶም እንታይ ገይሮም ነይሮም? ኣብቲ ቅድሚኦም ሰለስተ ኣርባዕተ ቀለቤት ናይ ፈንጂ ተኺሎም። ነዚ ሰለስተ ኣርባዕተ ካብ ቦታኻ ትብገስ ከለኻ ብጥይት እዮም ዝቕበሉኻ። መሊስካ ካብቲ ፈንጂ ኢኻ ትኣቱ። እቲ ተረፍ መረፍ ናትካ ካ ቀዳማይ ፈንጂ እንተወዲእዎ፣ እቲ ካልኣይ ፈንጂ ኣሎ፣ እቲ ሳልሳይ ፈንጂ ኣሎ። ከምዚ ዝኣመሰለ ዓይነት ዝተሓፅረ ፈንጂ እዩ። እወ። ካብኡ ካብ ጥይት ክቕበሉኻ፣ ብቦምባ ኢድ ክቕበሉኻ ማለት እዩ። ስለዚ እቲ ክሳራ ከቢድ እዩ እሞ ቀትሪ እንተኾይኑ ከቢድ ክሳራ ከመጽእ እዩ። በቲ ነፈርቲ ኣለዋ። በቲ ኸዓ እቲ ቦታ ኣዝዩ ደይጥዑም ኮይኑ፣ እወ። እቲ ተመክሮ እውን ንባዕሉ ካብ ግዜ ናብ ግዜ ኢኻ ተመክሮ ትድልብ። ሕጂ ዳርጋ 6 ወርሒ ደማዊ ዝኾነ ኩናት እዩ ተኻይዱ። እወ፣ ዓመተ ምህረቱ፣ እወ፣ ክንዳ 1976። እወ፣ 76 ደማዊ ዝኾነ ኩናት፣ እዚ ዝብለካ ብላዕሊ ብሰማይ ዝመጽእ ፈተኔታት፣ ብመሬት ዝመጽእ ፈተኔታት፣ ኩሉ ፈሺሉስ፣ ነቲ ኣብ ውሽጢ ዝነበረ ጸላይ ምስ ሕናቕ ተሓናናቕ ምሸት ምሸት ለይቲ ለይቲ ዳርጋ ናይ ሽዱሽተ ግዜ ብምሩፅ ዓቕሚ ሰብካ ሓያል ዝኾነ ፈተኔታት ተኻይዱ እዩ። ሓያል መስዋእቲ ተኸፊሉ እዩ። መውጋእቲ ተኸፊሉ እዩ። ሕጂ ሓካይም ግን ንፉዓት ነይሮም ናሽዑ በዓል ተኸስተ ፍቓዱ ኣብ ጠናስ። ሕጂ ኣብታ ድፋዕ ከለና እንታይ ኢና ንሰምዕ? ዋ፣ በዓል ተኸስተ ፍቓዱ እንተበፂሕካ ደኣ እሞ ሞትካ ኣይትመውትን ኢኻ። ህይወት እዮም ዝዘርኡልካ። እወ። እቲ ተጋዳላይ ኣብቲ ድፋዕ ከምዚ ዳ መሰለ። ምኽንያቱስ ኣዝዮም ማዕናጥዎም ዝተበጣጠሰ፣ ኣካላቶም ዝተበታተኸ። ንሕና ክንወስዶም ከሎ ነቶም ብፆትና ንባዕሎም፣ ከቢድ ዝኾነ መውጋእቲ ክልተ እግሮም ዝተሓምሸሸ፣ ኣእዳዎም ዝተሓምሸሸ፣ ማዕናጦም ከብዶም ተበሲዑ፣ ማዕናጦም ካብ መሬት ንከብዶም ንመልሶ። ኣብ እዚኦም ሲ ይሰሩ ኢልካ ኣይትሓስብን ኢኻ። ጥራይ ህይወቶም ተትንፋሶም ገሊኦም ኣብ መንገዲ ስውኡና፣ ገሊኦም ከዓ ኣብታ ሕክምና ናብፅሖም። እቶም ኣብ ሕክምና እንዳብፃሕናዮም ሰብ ከቢድ መውጋእቲ ዝነበሩ፣ ዋ፣ ክስቶ ዳ ዓብዪ እንድዩ፣ ህይወት ዘሪኦምሉ እንድዮም ኢኻ ትሰምዕ። እወ፣ ተሰዊኡ እናበልካ። እወ፣ ንሕና ተሰዊኡ ኢልና ኸላስ ኣፋኒና ኢና፣ በቃ ደሙ ወዲኡስ ተሰዊኡ ኣሎ። እዚ እውን ከቢድ ዝኾነ በጀልጀል ዝበለ ኣካላቱ ዳ ከመይ ገይሮም ሰብ ክገብርዎ ኢኻ ትብል። ምኽንያቱ ናይ ሕክምና ተመክሮ እውን ስለ ዘይብልና፣ እወ። ንሕና እቶም ሰራዊት ማለት እየ። ሕጂ ህይወት ዝዘርኡ ሓካይም ከዓ ነይሮም ኣብ ኩሉ መስርሕ ናይቲ ሰውራ። ካብ መጀመርያ ብመሳርሒታት ዘይብሎም ብመባእታዊ መሳርሒታት ዓይነት እዩ። ንሕና ባዕልና ብመጋዝ ኢና ተቆሪፅና፣ ድሓር ከነምፅኦ ኢና እምበር ኣብ ቅድሚኡ ዝነበረ እዋን ብተራ መራፊ እዮም ዝሰፍዩ ነይሮም። በታ ዝርካብካ። በታ ዝርካባ። ሕጂ እንታይ እዩ እቲ ሕቶ? እታ ሓንቲ ክንርስዓ ይብልናን በዛ ኣጋጣሚ እዚኣ ምልስ ኢልና ዋላ ኣብ ታሪክ ናይቲ ቃልስና መጀመርያ ቃልሲ ኤርትራ ክብገስ ከሎ በቶም ውሑዳት ብፆት ክብገስ ከሎ ድሕሪ እቲ ሓያል ፖለቲካዊ ቃልሲ ዝተኻየደ ኣብ መወዳእቱ ፖለቲካዊ ቃልሲ ተኻእለን፣ እቲ ናይ ስርዓት ኢትዮጵያ ከምቲ ኩላትና ዝርድኣና ኤርትራ ህዝባ ኣየድልየናን እዩ፣ መሬታ ጥራይ የድልየና ክብል ከሎ ሃይለ ስላሴ፣ እዛ ዛረዝቢያ ናይ ሃይለ ስላሴ ጥራይ እኮ ኣይኮነትን፣ ናይቶም ጎይቶቱ እያ። ኤርትራን ኣቀማምጣን ቦታኣን ሃብታን ጽቡቅ ገይሮም ስለ ዝፈልጥዎ ንሱ ጥራይ ደድልየና። ስለዚ እቲ ኤርትራዊ ካብታ ሃገር ብዝተኻእለ መጠን ተሓግሒጉ ክጠፍእ ኣለዎ። እዚ ሕጂ ሎሚ ዝኸይድ ዘሎ መንእሰይ ከምዚ ኮይኑ ዶ ከምዚ ኮይኑ ምባል ናቱ ጥራይ ከም ቀደም እቲ ቃልሲ ክጅመር ከሎ ምስ ጀመሩና እዮም። ኤርትራዊ ካብታ መሬቱ ተሓግሒጉ ክወፅእ ኣለዎ ጥራይ ዝብል ስለ ዝነበሮም ገጠራት ኣይገደፉ፣ ከተማታት ኣይገደፉ፣ ዝምቋሕ፣ ዝእሰር፣ ዝቕተል፣ ቀሾታት ኣንዲድካ፣ ጥሪት ኣብሪስካ፣ መጀመርያ ስደት 67 70,000 ኤርትራዊ ክስደድ ከሎ መሬቱ ስለ ዘቃጸልዎ እዩ። ከበሳ ይገደፉ፣ ቆላ ይገደፉ፣ እቲ መጀመርያ እቲ ምክፍፋል ክጥቀምሉ ፈቲኖም፣ ኤርትራዊ ግን እናተሓየበ ሓደ እናኮነ ምስ መፀ ኩሉ ሽርሖም ጉርሖም ምስ ፈለጠ ኣንድነት ንባዕላ ምስ ጠፍአት፣ ኮማንድስ ምስ ጠፍአት፣ ኩሉ እቲ ኣጋሮምን መሓውሮምን ካብ ግዜ ናብ ግዜ እናናቕሐ ምስ መፀ ንሰውሩ ኣዕብዩ፣ ንሰውሩ ኣደልዲሉ። ስለዚ እቲ ኤርትራዊ ንምጥፍኡ ካብቲ ሽዑ ግዜ ሰሪሖም። ተጋድሎ ሓርነት ኤርትራ ካብዚኣ ክትወፅእ ከላ 20,000፣ ድሓን እቲ መውፅእ ምኽንያት ድሓር ቀሲምና ንመፆ፣ ካብዚኣ ክትወፅእ ከላ 20,000 መንእሰይ ክወፅእ ከሎ ተቐዳዲሞምሉ እዩ ኤውሮጳን ኣሜሪካን ካብ ሰውራ ከርሕቕዎ። ናፃ ፓስፖርታት፣ ናፃ ስሉጥ ዝኾነ ኣገባብ ከምዚ ናይ ሎሚ ብስክሪን ዶ ብገለ ዶ ብፊሽ ዶ ብገለ ዝበሃል ኣይነበረን። ነቲ ኤርትራዊ ብፍላይ ከመይ ጌርካ ተርሕቆ ከምዛ ኤርትራ። እዚ ነዊሕ ዝኸይድ መደብ ናቶም እዩ። ምዕራብ እቲ ክንፈልጦ ዘለና እዚኦም ኣሳሰይትን እዚኦም ካ ተላኣኽቲ ስለ ዝኾኑ ካብ ግዜ ሃይለ ስላሴ ጀሚርካ ኤርትራዊ መሬቱ እምበር ሰቡ ኣየድልየናን ዝበሃል ካብ ሽዑ መፂኡ እሱ እዩ ዝቕፅል ዘሎ ሕጂ እውን። ስለዚ እንታይ ንማለት እየ ሽዑ እዚ ስለ ዝነበረ እቲ ኩነታት፣ ንምንታይ እየ ሕጂ ዝዝክሮ ዘለኹ? እቲ ኣብቲ ከባቢ ዝነብር ዝነበረ ህዝቢ ካብቲ ሰውራ ንምርሓቅ ብነፈርቲ ንታር ህዝቢ ምድብዳብ። ምኽንያቱ ንሱ እቲ ሰውራ ዝቐልብ መንእሰይ ካብኡ እዩ ዝመፅእ። ዓሳ ንምጥፋስ ባሕሪ ምንጻፍ። ባሕሪ ምንጻፍ። መንእሰይ ካብኡ እዩ ዝመፅእ፣ ዕጥቅን ስንቅን ካብኡ እዩ ዝመፅእ። መጀመርያ እታ ቃልሲ ክትብገስ ከላ ከምታ ዝበልክዋ ብውሑዳት ሰባት ምስ ተበገሰት ገሊኦም እንታይ ኢሎም? ኣፅዋር ካበይ ነመፅእ ኢሎም፣ ስንቂ ካበይ ነመፅእ ኢሎም። በዓል ዓብደላ ዳውድ ሲቪል እዩ ሽዑ ኣይተዓጥቀን። ሼክ ዓብደላ ዳውድ ንበዓል ወዲ ዓዋተ ክረኽቦም ከሎ እቶም ከምዚ ዝበሉ ተጋደልቲ እንታይ ኢልዎም? ኣጆኹም ጉዳይ ህዝቢ ኤርትራ እዩ። ህዝቢ ኤርትራ ባዕሉ ዕጥቂ እዩ፣ ባዕሉ ስንቂ እዩ። ነፍስና ክኢልና ጥራይ ንበገስ፣ ዓወትና ናይ ግድን እዩ። እዚኣ እምኒ ኩርናዕ እዚኣ ተቐሚጣ፣ እዛ ንጣር ቆልዑ እዚኣ እንታይ እያ ክትከውን? ፅባሕ ንግሆ ንሙሉእ ኤርትራዊ እያ ክትፀሉ። ከምኣ ኸዓ ኮይና። ስለዚ ነቲ ከባቢ ዝነበረ ናይ ናቕፋ ኣብኡ ዝነብር ዝነበረ ህዝቢ ገመል ከይተረፈ ብነፈርቲ ዝከረኒ ኣብ ደብዓት፣ ኣብ መን ኢኻ ትብሎ፣ ኣብ ዓገት ብኮሎንያ ወሪዶም ነይሮም። ክምለሱ ከለዉ ዲብያ ጸኒሕዎም ናይ ህዝባዊ ሓይሊታት። ኣብቲ ዲብያ ዝመውት መይቱ፣ ዝቆስል ቆሲሉ፣ ዝተረፈ ሃዲሙ። ኣብ ናሮ ኣግማል ኣንስቲ ብብዝሒ ጸኒሓንኦ። እዚኣን ቀለብ ናይ ሰውራ፣ ዕጥቂ ናይ ሰውራ ዘመላልሳ እየን ኢሎም ነተን ኣግማል ብሙሉኣን ብጠየይ ገይሮም ራዕ ራዕ ኣቢሎመን። ልዕሊ 70ን ገለን ዝኸውን ናይ ዝሞታ ኣግማል ዝፈቐድናየን ዝከረኒ ብታሪክ። ኣብ ፈቕዶ ቦታታት ከዓ ከምኡ እዮም ዝገብሩ ነይሮም። ንሰውራ ይሕግዝ እዩ ዝበሃል ከመይ ጌርካ ተጽንቶ ጥራይ እዩ። ስለዚ ኣብቲ ከባቢ ህዝቢ እውን ከይሕግዛና ተባሂሉ ብከምዚ ኣመሰለ ዓይነት ደብዳብ ካብቲ ከባቢ ከም ዘርሕቆ ገብርዎ ነይሮም። ህዝቢ ግን ምስ ደቅና ብምባል ካብቲ ዝረሓቐ ከባቢ ናባና እናቐረበ ንሰውሩ እናሓገዘ ዝያዳ ዓቕሙ እናበርከተ ይኸይድ ነይሩ ማለት እዩ ሽዑ እዋናት። ስለዚ እቲ ግዜ ናይ ጥሜት ኣዝዩ ዝነበረሉ በታ እተኻእሎም መጠን እናተኻፈሉ ምሳና ንሰግሮ ነይርና ማለት እዩ። ሕጂ ናቕፋ ብከምዚ ዝኣመሰለ ዓይነት ኩነታት ግዜ እናጸበበ መጸ። ህዝባዊ ሓይልታት ሓርነት ኤርትራ ከዓ ሽዑ ጉባኤ ክገብር ደልዩ። ቀዳማይ ጉባኤ፣ ቀዳማይ ውድባዊ ጉባኤ። እቲ ሰለስቲኡ ወገናት ናይ ህዝባዊ ግንባር፣ ኣነ ሕጂ ኣብቲ ዘይነበርኩሉ እዋናት ብዙሕ ክዛረብ ስለ ዘይደሊ ጥሕስ ጥሕስ ኣቢለ ሓሊፈ፣ ዋላ እቲ ቃልሲ እውን ብማእኸሉ እዩ ኣትየዮ። ሕጂ እንታይ እዩ እቲ ናተይ ዝኽሪታት ኣነ ዝፈልጦ ብጭቡጥ ንምቕራብ ዝኣክል እዩ እምበር ገፍሕ እዩ እቲ ነገር። ህዝባዊ ሓይልታት ብሰለስተ ኩርናዕ ምስ ወፀት፣ ህዝባዊ ሓይሊ ሰለስተ ክፋል ኮይና፣ ህዝባዊ ሓይልታት ቀዳማይ ወገን፣ ህዝባዊ ሓይልታት ካልኣይ ወገን፣ ዖበል ዝበሃሉ እዚኦም በብወገኖም እቲ ኣብ ውሽጢ ተጋድሎ ሓርነት ኤርትራ ዝነበረ ከምቲ ዝበልናዮ ብሰንኪ ናይቲ ምርሕነት እቲ ካብ ሃገራውነት ነታሕቱ ገጹ ዘንሸራተተ ኣተሓሳስባታት ንሱ ምስ ዓብለለ ኣብ ውሽጢ ዝተኻየደ ቃልሲ በቶም ንዚ ከንዕርዮ ኣለና ዝብሉ መባእታውያን ናይ ቃልሲ ተበግሶታት ዕድል ከሊኦም። ብዙሕ ፈተነታት እዩ ተኻይዱ። ንተጋድሎ ሓርነት ኤርትራ ብውሽጣ ንምዕራያ ኣይተኻእለን። ምቕታል፣ ምእሳር፣ ምርፋጥ፣ ዕርፍቲ እናበልካ ነቲ ድቃወም ዘበለ ዘቡ ብዕርፍቲ እናበልካ ምስጓግ ከምዚ ዝኣመሰለ ምስ በዝሐ ብምሉእ እቲ ዲሞክራሲያዊ ባእታታት ዋላ ንበሎ ብምሉእ ሕግሕግ እዩ ኣቢሉ ካብታ ሜዳ ገሊኡ ብሱዳን ተኣኻኺቡ ብዓደን ኣቢሉ መፂኡ። እቲ ገሊኡ ከዓ ብዓል ኣቢሉ መፂኡ። እቲ ሓደ ክፋል ከዓ ብዖበል ኣቢሉ ኣብኣ ከሎ ደምሲሶሙ ፋሕፋሕ ኢሉ መሊሹ ንሱዳን ከይዱ፣ መሊሹ ንህዝባዊ ሓይሊታት መፂኡ። ሕጂ ሰለስተ ህዝባዊ ሓይሊታት ኮይኑ ሽዑ ሰሚሩ ነይሩ ብሓባር። ሰሚሩ ስለ ዝነበረ ጉባኤ ክገብር ግድን እዩ። ሓደ ክኸውን፣ መርሕነት ሓንቲ ክትከውን፣ ንሽዑ እውን ዳርጋ ተሰማሚዑስ ከም ሓደ ኣካል ግን ነናይቲ ሰለስተ ወገን መርሕነት ብሓደ ኮይኑ ይሰርሕ ነይሩ። ግን ሓደ ክኸውን ስለ እተደልየ፣ ስለ ዝሰመረ ብኣተሓሳስብኡ፣ ብዙሕ ሃጓፋት ዝነበረ እናዓረየ ስለ ዝመፀ፣ እታ ቀዳማይ ውድባዊ ጉባኤ ናይ ህዝባዊ ሓይልታት ሓርነት ኤርትራ 1977 ክገብር ወሲኑ። ዝከረኒ ሕጂ እታ ኣሰናዳኢት ሽማገለ ኣብ ናቕፋ መፂኣትና፣ ንሕና ሽዑ ካብታ ካድር ተመሊስና ነርና። ናቕፋ ሕጂ ኣብ ናቕፋ ተኸርዲና ኣላ፣ ሕጂ ኣብታ ጸበባ ኣላ። ኣብኣ ክንመጻ ኢና፣ ከመይ ገይራ ተደምሲሳ። እታ ዛንታ ጌና ኣብኣ ስለ ዘላ። ሕጂ ምርጫታት ተኻይዱ ኣብ ሙሉእ እቲ ውድብ፣ ኣብ ሓፋሽ ውድባት ህዝባዊ ግንባር ከዓ ኣብ ውሽጥን ኣብ ደገን። እቲ ዝበለጸ ነገር ኣብቲ ተመክሮ ዝተቐስመ፣ እዚ ቃልሲ እዚ ናይ ህዝቢ ኤርትራ እዩ። ብዘይ ህዝቢ ኤርትራ ከዓ ኣይዕወትን እዩ። ካብ ህዝቢ ኤርትራ ጉዳዩ ስለ ዝኾነ ካብኡ ርሒቕካ በይንኻ ተፈሊኻ ትገብሮ ነገር የለን። ተጋዳላይ ኮይንካ ንሱ እዩ መስጢር ዘቕልበካ። ተጋዳላይ ኮይንካ ንሱ እዩ ቀለብ ዝህበካ። ተጋዳላይ ኮይንካ ካብኡ ኢኻ ትመጽእ። ብሱሩ እታ ናጽነት፣ እታ ሓርነት ናይ ኤርትራ ትበሃል ናቱ እያ፣ ንዑ እያ። ስለዚ ህዝባዊ ሓይልታት ካብ ህዝቢ ዘይምፍላይ፣ ህዝቢ ይንቃሕ፣ ህዝቢ ይወደብ፣ ይንቃሕ፣ ይተዓጠቕ ዝብል ካብ መጀመርያ ኣብቲ ከባቢ ዘሎ ክፍሊ ህዝቢ መዲቡ ተበጊሱሉ ነይሩ እዩ። ይዝከረኒ፣ ካብ ህዝቢ ተሓቢእካ ትገብሮ ነገር የለን። ሓንቲ ዕላል ትዝከረኒ፣ ገለ ቁሩብ ዕላል ከ ኣገዳሲ እንድዩ። ክልተ ሰለስተ ተጋደልቲ ሓደ ግዜ ጦፍ ይኸዱ ነይሮም በዚ ከባቢ ናይ ኣቆርዳት። ደሓር ሓደ ገባር ክመጽእ ርእዮም፣ እዚ ሲ መስጢር ክሓተና እዩ። ሕጂ ማለት ሲ ምርእየኩም ምሳዕኩም እናበለ ናና መስጢር ክረክብ ይደሊ እዩ። መስጢርና ክንዕቅቦ ኣለና ካብኡ ገለ ኢሎም በቲ ንዑ ምስ ተረድኦም ደረጃኦም ማለት እዩ። ሕጂ ሰላም ዓለይኩም ኢልዎም፣ ዓለይኩም ሰላም ኢልዎም። ደሓር ዋ እዞም ደቀይ ደሓን ዶ መጺኹም? ካበይ መጺኹም ኢልዎም። ካበይ መጺኹ ደጊምዎም። ካብ ሰማይ መጺና ኢልዎም። ወይለ እዞም ደቀይ እስኹም ዳ ዓቢ ወረ ኣለኩም እንድዩ። ካብ ሰማይ ዝመጸኹም ዳ ኣይ ማይ እንዲ ተሳኢኑ ዘሎ ኮነታት ማይ ክትሕብሩና እስከ፣ ኮነታት ማይ ክትሕብሩና እስኹም ዳ ከመይ ጌርኩም ዘይትሕለፉ? ንዑ ዳ ኣኽባር ሰማይ እንታይ ኣሎ? ከኣ ይብሎም። ሰብኣይ እዚ ኣይተርፍን ንግደፎ ኢሎም ከይዶም። ደሓር ኣድልይዎም ፍንትት ምስ በሉ ጸዊዖም ይባ ይባ ንዓ ኢሎም። ብትግረ ኢኹም ትብሎም ዘሎ? እወ። ምልስ ኢሉ ይባ ንዓ ኢሎም መጺእዎም። ደሓር ኣይ ደቀይ እንታይ ደሊኹም ኢልዎም። ዋ በዚ ዝመጻኻዮ ቦታ ኮነታት ጸላኢ ከመይ ኣሎ ኢሎም። ኣድልይዎም። እዋ ጸላኢ ደኣ ብንግሁ ወፊሩ ንዚ ቅድሜኹም ዘሎ ኩንቾታት ኩሉ ጸላኢ መሊኡ ኣሎ ይብሎም። ሓቁ ድዩ? ብዝኾነ ነታ ዳቕረብዋ ዛንታ እያ ደሓን። ሕጂ እዋ ቤን ዳ ክንሓልፍ ንኽእል፣ ክንሓልፍ ንላዕሊ ንከበሳ ደሊና ኣለና፣ ቤን ክንሓልፎም ንኽእል ኢሎም። መንገዲ ደየለ፣ እዛ ዝመጸኹምላ ጥራሕ። ሰማይ። ካብ ሰማይ ኢና መጺና ኢሎም እሞ ሓቁ። ናጻ ዘላ ቦታ እዛ ዝመጸኹምላ ጥራሕ። ሕጂ ፈሊጥዎም እንድዩ። መስጢሮም ክሓብእሉ ከም ዝደለዩ ፈሊጡ ንሱ ኸኣ ልዕሊኦም ከይዱ። ልዕሊኦም ከይዱ። ሕጂ ካብ ህዝብኻ ተፈሊኻ ትገብሮ ነገር ኣብ ከምዚ ዝኣመሰለ ስራሕ ኣይዕውተካን እዩ። ሕጂ ህዝባዊ ግንባር ካብ መጀመርያ እታ ሓንቲ እታ ዝበለጸት ትበሃል ነገር ልዕሊ ኩሉ ህዝቢ ከምዚኣ ገይሩ ሒዙ። ህዝቡ ከምዚኣ ገይሩ ጠርኒፉ። ሕጂ ከምኡ ስለ ዝኾነ ሽዑ ኣብቲ ጉባኤ እውን ካብ ውሽጥን ካብ ደገን ብዙሓት ኣባላት ሓፋሽ ውድባት ዝበሃሉ ውፉያት ዝበሃሉ ኣብቲ ጉባኤ ከም ዝሳተፉ ተገይሮም። ጉባኤ ኣበይ ተኻይዱ እቲ ጉባኤ? ጉባኤ ኣብ ፋሕ ተኻይዱ። ኣብ ፋሕ። እወ። እስኪ ከመይ እዩ ዝመስል? እስከ ቁሩብ እስከ ስእሊ ሃበና። እወ፣ ዓባይ ገረብ እያ። ኣብ ገረብ እዩ። እወ። ዓባይ ገረብ እያ። ኣብቲ ትሕቲኣ ግን ኮፍ መበሊ ተገይሩ፣ ተጋደልቲ ዝሰርሕዎ ኣብኡ እዩ ተኻይዱ እቲ ጉባኤ። መጀመርያ ጉባኤ፣ ቀዳማይ ጉባኤ እዩ ገና። ሽዑ ህዝባዊ ሓይሊታት ዳርጋ ሰብኣውን ንዋታውን ዓቕማ እናሓየለ እዩ ዝመጽእ ዘሎ። ምኽንያቱ ህዝቢ ድሮ ዓወታት ኣብ ከበሳ፣ ኣብ ዝተፈላለዩ ንቑጣታት ጸላኢ ምድምሳስ፣ ኣብ ፍቑዶ ኩርናዓት ናይታ ሃገር ሓያል ዝኾነ ስራሕ ትሰርሕ ስለ ዝነበረት፣ ድሮ እውን ኣብ ደገ ዳርጋ ናታ ልኡኻት እናሰደደት፣ እቲ ናይ ልኡኽ ወጻኢ ጉዳይ ናይ ሰበ ዝነበረ ምስ በተኸ፣ ሽዑ እናሓየለት እያ ትመጽእ ነይራ። ስለዚ ኣበይ ነርካ እቲ ቀዳማይ ጉባኤ ክካየድ ከሎ? ሕጂ እቲ ምርጫ ተኻይዱ እንድዩ? ምርጫ ኣካይድና። ሰነዳኢት ሽማግለ መጺኣትና፣ በዓል ኣለሚን ኣሕመድ ሰዒድ ዘለዎም፣ ካልኦት ዝተፈላለዩ ብጾት ዘለዎም፣ ዳርጋ ናይቶም ኣሰናዳኢት ዝነበሩ መጺኦም፣ ምርጫታት ኣካይዶም ኣብቲ ሓይሊታት። ቅድም ኣብ ሓይልኻ ኢኻ ተካይድ። ድሕሪኡ ካብ ሓይሊ ኸኣ ናብ በጠሎኒ። ሽዑ ክሳብ በጠሎኒታት እዩ ነይሩ ጽፍሒ። ኣይሓልፍን ነይሩ። ሕጂ ኣብታ ሓይልና ኣኔን ወታፍላን ተመሪጽና። ብኣ ጌርና ኣብታ በጠሎኒ ንሰግር ክልቴና። እወ፣ ካብ ሓይሊ ክልቴና ተመሪጽና። ካብ ነፍሲ ወከፍ ሓይሊ ከክልተ፣ ድሓር ኣብ በጠሎኒ ከኣ ካብ ነፍሲ ወከፍ ሓይሊ ኣርባዕተ። ኣብ በጠሎኒ ከኣ እቶም ካብ ሰለስተ ሓይሊ ዝተኣከብና ናይ ውሽጥና ምርጫ ንገብር። እቶም ዝድለዩ ሕጂ ክልተ ሰብ እዮም። ኣርባዕተ ካብቲ፣ ኣርባዕተ ካብቲ፣ ኣርባዕተ ካብቲ፣ 12 ሰብ ተኣኪብና፣ ካባና ክልተ ሰብ ጥራይ። እወ፣ ክልተ ብጾት መሪጽና፣ እቶም ተረፍና ኣህዱና ተመሊስና ማለት እዩ። ሕጂ ኣበይ ኣለኹ ሽዑ? ጉባኤ ክካየድ ከሎ ናቕፋ ኣለኹ ኣነ። ጉባኤ ኸኣ ፋሕ ተኻይዳ ማለት እዩ። ኣብቲ ቀንዲ ደጀን ናይ ህዝባዊ ሓይሊታት ኣብኡ እያ ተኻይዳ። ዕዉት ዝኾነ ጉባኤ ነይሩ። ኣብኡ መርሕነት ተመሪጾም። ናይ ህዝባዊ ሓይሊታት ሓርነት ኤርትራ ነይራ፣ ህዝባዊ ግንባር ሓርነት ኤርትራ ሽም ተቐይሩ ማለት እዩ። ብኣ እየ ከዓ ትማል ኣሽማት ምቅይያር እንዳ እዩ እቲ ድመጽእ እምበር፣ እቲ ህዝብስ ህዝቢ ኤርትራ እዩ። እቲ ዓላማ ሓደ እዩ። ምንቲ ናጽነት፣ ምንቲ ሓርነት ኤርትራ፣ ምንቲ ናጽነት ኤርትራ እዩ። እቲ ትማል ዝነበረ ኤርትራዊ ተጋድሎ ሓርነት ኤርትራ ንሱ እዩ ህዝባዊ ሓይሊታት ዘሎ መበሊ እዩ። ጽባሕ ሽም እዩ ቀይር። ሽም ከዓ ድሕሪኡ እንድሕር ናጽነት እውን ህዝባዊ ግንባር ንዲሞክራስን ፍትሕን ካኢልናዮ። እቲ ሰብ ግን ንሱ እዩ፣ እቲ ኤርትራዊ ዜጋ እዩ። ሕጂ ብከምኡ ዓይነት ዝዛረቡ ሰባት ትሰምዕ፣ ናይ ብሓቂ ኢኻ ትግረም። ካብ ክንዲ ሰብ ዝኣኸለ ሰብ ከመይ ገይሩ እዩ ንሕድሕዱ ክጻረፍ ኢልካ ትሓስብ? ሕብረተሰብ ኤርትራ ብዓቢኡ ጸርፊ ነውሪ እዩ። ሕጊ ዘለዎ፣ ስርዓት ዘለዎ ሕብረተሰብ እዩ ኤርትራ። ካብ ጥንትን ጥቅምትን ብባይቶታቱ ክመሓደር ዝጸንሐ ህዝቢ እዩ። ኣብ ቅርዓት ገዝኡ በሎ፣ ኣብ ዓባይ ገረብ በሎ፣ ኣብ ዝሰርሖ ዝኾን ይኹን ዳስ በሎ፣ ኣብኡ ብሕጉ ብስርዓቱ ክዳነ ዝጸንሐ ህዝቢ እዩ። ዝተጻሕፈ ሕጊታት እውን መሊኡ። ሕጋት ከመ ምልጋእ፣ ሕጊ ልግ ጭዋ፣ ሕጊ ልግ ሳርዳ፣ ሕጊ ክንዲ ክልተ መንሳዕ፣ ሕጊ ካልኦት ኩሎም ኮታ ጸብጺብካ ኣይትውድኦን ኢኻ። ኩሉ ናቱ ስርዓት ዝነበሮ ሕብረተሰብ እዩ። ኣዝዩ ስልጡን ሕብረተሰብ እዩ ጸኒሕና። ከምኡ ስለ ዝኾነ እኳ ህዝባዊ ግንባር ነቲ ናይ ህዝብና ዝነበረ ስልጣነ ብዝበለጸ መንገዲ መልክዕ ኣትሒዛ ከም ዝሰርሕን ቃልስና ከም ዝዕውትን ገይራቶ። እዚ እዩ እቲ ኣቐዲሙ ዝጸንሐ ጉድለታት ንክኣሊ ኢሉ እዩ ህዝባዊ ሓይልታት መጺኡ። እቲ ኣብ ተጋድሎ ሓርነት ኤርትራ ዝመጸ ጉድለታት ንቃልስና ንድሕሪት ገጹ ዝጎትት ጉድለታት ክኣሊ ኣለዎ እቲ ዝመጽእ ሓድሽ ሓይሊ። እዚኣ ኸኣ ገይራ ህዝባዊ ግንባር። ስለዚ ጉባኤ ዕዉት ኮይኑ ወጺኡ፣ ቁሩብ መዓልታት እዩ፣ ካብኡ ተወዲኡ ጉባኤ ብዓወት መርሕነት ተመሪጻ፣ ኣብቲ ጉባኤ ኣገደስቲ ውሳኔታትን ለበዋታትን ሓሊፉ። ሓደ እቲ ሓፋሽ ይንቃሕ ይወደብ ዝብል የተዓጣቕ ከም እምኒ ኩርናዕ ተወሲዱ፣ ካብኡ ኸኣ መሬትን ሰብን በብቕሩብ ሓራ ምውጻእ እወ ዝብል። ሽዑ እዚ ከም ዝኣመሰለ ዓይነት ጭርሖታት ቀጥታ እንታይ እዩ ሕጂ ብኣፍካ ጥራይ ዘይኮነ፣ እታ ዝበለጸት ነገር ኣብ ህዝባዊ ግንባር ንሕበነሉ ከም ኤርትራውያን፣ እታ ብኣፍካ ትብላ ትትግብራ። ስለዚ እቲ ዝወፀ ውሳኔታትን ለበዋታትን ቀጥታ ኣብ ትግባረ ከይዱ። ካብኡ እቲ ሰብን መሬትን በበቕሩብ ሓራ ምውጻእ ዝብል እዩ። ስለዚ ናቕፋ ድሕሪ እዚ ኩሉ ግዜ እኹል ዝኾነ ተመክሮ ተቐሲሙ፣ ናቕፋ ሙሉእ ብሙሉእ ምቁጽጻር ማለት እዩ፣ ወይ ሓራ ምውጻእ ናቕፋ ማለት እዩ። ስለዚ ናቕፋ ሓራ ንምውጻእ ውሳኔ ተወሲዱ፣ ቀጥታ እቲ ናይ ለይቲ ዝካየድ ዝነበረ ኲናት ተገምጊሙ። ዋላ ሽዑ ከማን እንታይ ይብሉ ነይሮም እቶም ኩሎም ተጋደልቲ ዝከርኒ፣ ብጻይ የማነ ሕጂ ኣመሓዳሪ ንኡስ ዞባ ገለብ ኣሎ። የማነ ቺና ኣብ 500 ከቢድ ብረት ነይሩ። ክራር እዩ ዝወቅዕ ነይሩ እቲ ወዲ። ንእሽተይ ቆልዓ እዩ ነይሩ ሽዑ። ክራር ይወቅዕ የጻውተና። ብምንታይ የጻውተና? ዓሊ ሰይድ፣ ምስ ዓሊ ሰይድ ኮይኑ በታ ራድዮ ሃለው። ኩልኹም ራድዮ ሃለው ክፈቱ ንበሃል። ራድዮ ሃለው ይኽፈት። ብኡ ክራሩ ገይሩ ሰውራዊ ደርፊታት እናደረፈ ንሓደ ፍርቂ ሰዓት፣ ሰዓት ንዘናጋዕ። ሕጂ የዘናግዓና የመሲ። ሽዑ እንታይ ይብሉ ኣለዉ ተጋደልቲ ይብል፣ ብጻይ ዓሊ ሰይድ እዩ ዳርጋ ካብቶም ፖለቲካዊ ቤት ጽሕፈት ነታ ኲናት እቲኣ ዝያዳ ዝመርሕ። ኩሎም ይሳተፉላ ነይሮም፣ ግን ብዝያዳ እሱ ከም ቀዳማይ ተሓታቲ ናይታ ኲናት ናይ ናቕፋ ስለ ዝነበረ፣ ኣብ ሓንቲ ዓባይ ታባ ኣብታ ልዕሌና ኣብኣ ነይሩ። ሕጂ እንታይ ይብሉ ኣለዉ ተጋደልቲ ይብል። ተጋደልቲ ቀትሪ ንህጃማ ናቕፋ ይብሉ ኣለዉ ከኣ ንብል። ደሓን ናብኡ ገጽና ክንከይድ ኢና፣ ኣይትተሃወኹ ከኣ ብል። ኣብ መወዳእቱ ግን ከምታ ዝበልኩኻ ሰዓት ኣኺላ፣ ተመክሮ እውን ተቐሲሙ እዩ። ኣህዱታት ካብ ኩሉ ቦታታት መጺአን፣ በጠሎኒ ሓደ ኣብኡ ነይራ፣ ኣቐዲማ 607 ኣብኡ ነይራ፣ 301 ኣብኡ ትኸይድ ትመጽእ ነይራ። በጠሎኒ ሓደ ግን ኣብኡ ሰፊራ፣ በቲ ንሳ ዝነበረቶ ወገን ዝከረኒ፣ ብዙሓት ብጾት ኣእጋሮም ዝተቖርጸ ነይሮም። እወ፣ ነታጒ። ዋላ ኮሚሽነር ናይ እባ መራሕ ሓይሊ እውን ከይተረፈ፣ መራሕ በጠሎኒ ይመስለኒ፣ ንሱ እውን ኣብ ሓንቲ ፈንጂ ኮፍ ኢሉ ከም ተሰውኤ። በጠሎን 1 ኣዝያ ዳርጋ ተሃስያ በቲ ዝነበረቶ ከባቢ። ብርቱዕ ኩናት ስለ ዝነበረ ኣብ መወዳእቱ ግን እዚ ኩሉ ዋጋ ከፊልካ ናቕፋ ክትቆጻጸር ኣለካ። ስራሕ ክብገስ ኣለዎ ዝብል ውሳኔ እዩ ተወሲዱ በቲ መርሕነት። ሽዑ በጠሎኒ 3 መጺኣ፣ በጠሎኒ 1 ኣብኡ ነይራ፣ በጠሎኒ 607 ነይርና፣ 500 ነይርና። ናቕፋ ብቕትሪ ክትህጀም ተወሲኑ። ሕጂ ይዝከረኒ እቲ ኩናት ኣዝዩ መሪር ስለ ዝነበረ እቲ ምረት ናይቲ ኩናት ብሓንቲ ቃል ክገልጾ እኽእል። ብጻይ ወዲ ሓጂ፣ ብጻይ ዓብደላ ሰሓፊ መራሕ ጋንታና ነበረ ምስ ተሰውኤ፣ ብጻይ ወዲ ሓጂ ዝበሃል፣ ማሕሙድ ሓጂ ዝበሃል መራሕ ጋንታና ተመዲቡ ነይሩ። ሕጂ እንታይ ይብል? ሽዑ ብብዝሒ ጃንጥላ ወሪዱ። ከምዛ ንጽባሕ ከድምሰስ ናቕፋ እኳ እዩ። ብብዝሒ ጃንጥላ፣ እወ፣ ብብዝሒ ጃንጥላ ወሪዱ። እዚ እንታይ እዩ? ምስ ፈሸለ እዩ እዚ ናትና ውሳነ ናይ ምድምሳስ መጺኡ። ሓደ ሓድሽ ሓይሊ ካብ ኣዲስ ኣበባ ኣኻኺቦም፣ ካብ ኣስመራ ከባቢ ኣኻኺቦም፣ ቶከር በጺሑ፣ ኣብ ቶከር ዝበዝሕ ክፋሉ ተደምሲሱ፣ ተተረፍናቱ ከረን መጺኡ፣ ካብ ከረን ናቕፋ ከድሕን ተባሂሉ ብኮሎኛ መልክዕ ኣሎ ዝበሃል ኣጽዋር፣ ኣሎ ዝበሃል ታንኪታት ሒዙ፣ እዚ እውን ብዓንሰባ ተበጊሱ ነይሩ። 15 መዓልቲ ለይትን መዓልትን ምስኡ ኩናት ተኻይዱ፣ ተጋድሎ ሓርነት ኤርትራ እውን ተኻፊሎሙ ነይሮም እቲ ኩናት። ሕጂ ድሕሪ 15 መዓልቲ እዚ ጸላኢ እዚ ተደምሲሱ ተበታቲኑ ከረን ተመሊሱ። ቀቢጾም ድሕሪኡ። ናቕፋ ዝኾነ ይኹን ረድኤት ክበጽሓ ከም ዘይኽእል ቀቢጾም እዮም። ብሰማይ ፈቲኖም ቀቢጾም፣ ብኣየር ወለድ ፈቲኖም ቀቢጾም፣ ብመሬት ፈቲኖም ቀቢጾም። ኣብ መወዳእቱ እቲ ኣብ ናቕፋ ዝነበረ ሓይሊ ንሞት ተፈሪዱ። ሕጂ እቲ ብጻይ ናቕፋ ሕጂ እዚ ኩሉ ብድሆ ዝኾኖም ዘሎ ኣቀማምጣ መሬት ናይ ናቕፋ ንባዕሉ እስከ ግለጾ። እሱ ናቕፋ ከመይ እያ፣ ከመይ እያ እስኪ ንዘይፈልጥ። ሕጂ እንታይ እዮም ዝብሉ መስለካ ሰባት? ከምዚ ጎቦታት ስለ ዝኾነ እቲ ቦታ፣ ዋላ ነቲ ዳሕረዋይ ክንገልጾ ድሒርና ክንመጾ ናይ 10 ዓመት ዝነበረ መኸተ እውን ድሕሪ ምዝላቕ ኣብኡ እንድዩ ተኻይዱ። ሽዑ ይኹን ዋላ ድሕሪኡ እቲ ጎቦታት ንክልቴኻ ሓደ እዩ። ንስኻ ትጥቀመሉ፣ ኣነ እጥቀመሉ። እቲ ፍልልይ ኣበይ እዩ? ንሕና ደቂ መሬት ስለ ዝኾንና። ርብኡ ንፈልጥ፣ ሽንጭሩ ንፈልጥ፣ ጎልጎሉ ንፈልጥ፣ ማዩ ንፈልጥ፣ ክትዕቆበሉ ዝግባኣካ ቦታ እንተሎ እውን ናና ስለ ዝኾነ ንሕና ንፈልጦ። እቲ ፍልይነት ኣብዚ ጥራይ እዩ እምበር ዝበለጸ ጎቦ ስትራቴጂካዊ ክበሃል ዝኽእል ጎቦ ንሶም ይሕዝዎ። ግን ኣየፍርዩሉን እዮም። ንሕና እንተሒዝና ነፍርየሉ ኢና ዋናታቱ ስለ ዝኾንና። ዕላማ ከዓ ስለ እቲ ፍልልይ ኣብዚ እዩ። እምበር ንክልቴኻ ሓደ እዩ ዝበፅሓካ እቲ ጎቦ። እሶም እንተሒዞም ምስኦም ኣሎ፣ ንስኻ እንተሒዝካዮ ምሳኻ ኣሎ። ኣፅዋር ከዓ ብሰማይ ኣሎ፣ ብመሬት ኣሎ፣ መዳፍዕ ኣሎ፣ ረሻሻት ኣሎ፣ ኩሉ ዓይነት ኣፅዋር ኣሎ፣ ሄሊኮፕተራት ኣለዋ፣ ነፈርቲ ድብድባ ኣለዋ፣ ኩሉ ኣሎ። ይቕሬታ። ሕጂ እንታይ ኢሉ ብፃይ ወዲ ሓጂ ንምረት ናይታ ናቕፋ ክገልፅ ከሎ፣ ሰዓት 10 መፂኣ እታ ኒን ትድርብዮ፣ ኒን ኢና ንብላ ወይ ክራር ንብላ፣ እታ ነፋሪት ብድሕሪት ክፍት እያ። ኒን ስለ ትብል እወ፣ ኒን መፂኣ ኢና ንብል። ሽዑ መፂኣ ጃንጥላታት ደርብያ ድፋዕ ሓዙ ተባሂልና ድፋዕ ንሕዝ። ብዶሽካታት ነቲ ዝበዝሕ ጃንጥላታት ኣብ ማእኸል እቲ መዓስከር ናይቲ ፀላኢ ዝወደቐ ብዶሽካታት ተቓፂሉ። መን እዩ ዘቃፅሎ ዘሎ? እዞም ናትና። እዞም 500 ከቢድ ብረት እዮም። ዶሽካታት ገይሮም፣ እዚ ተቓፃሊ ዝበሃል ጥይት ገይሮም ባዕባዕ ኣቢሎም ኣብ ማእኸል እቲ መዓስከር ናይ ፀላኢ። ቀትሪ ተወት ዝብል ወታደር የለን። ምክንያቱ እታ ጃንጥላ ዝረኸበት ዕጫ እያ ክትረኽቦ እቲ ወታደር እንተወፂኡ ንብረት ክወስድ። ምክንያቱ ኩሉ ተፃዊዱ ኣሎ፣ ኣብ ታርጌት ኣትዩ ኣሎ። ሕጂ እንታይ ኢሉ ወዲ ሓጂ? ኣነ ኢሉ ሓንቲ መዓልቲ ናቕፋ ሓራ ወፂኣ እንተድርእያ ከምዛ ምልእቲ ኤርትራ ሓራ ወፂኣ ዝረኣኽዎ ገይረ መቆፀርክዋ ነፍሰይ ኢሉ። ሸዓ ራድዮ ሒዙ ነይሩ። ከምዚኣ ገይሩ ከሎ እናተኸታተለ ከሎ በቲ ስግር ዝነበረ መዓስከር ደቡብ ብከሻፋ ሪኦም እቲ ጥይት ሰዲዶም በዚኣ ኣትያ በዚኣ ወፂኣ። ኣብኣ ከሎ በዚኣ ድፍእ ኢሉ። ብፅብሒቱ ናቕፋ ሓራ ወፂኣ። ሕጂ ክሳብ ክንደዚ ምረት ዝነበሮ ኩናት እዩ ነይሩ። ኩናት ናይ ናቕፋ ዝርዝራቱ ይኮናን ሕጂ ከንኣቱ ክንገልጽ። እወ። በየን ተሃጂሙ፣ ክንደይ ብጾት ተሰዊኦም፣ ክንደይ ብጾት ተወጊኦም ኣብ ነፍሲ ወከፍ ዝነበረ ግጥማት፣ እዚ ክንውድኦ ስለ ዘይንኽእል፣ ግን እቲ ኩናትን ምረቱን ጥሜቱ ዕርቃኑ ከምዚ ዝገለጽናዮ ኮይኑ፣ ምጽብሒቱ ናቕፋ ቀትሪ ክትህጀም ምስ ተወሰነ፣ ኩለን ኣህዱታት ተዳልየን በቦታአን ሒዘን ንጸላኢ ካብ ቀረባ ቦታ ሑጻ እናመልኣካ ክሻ ብጠያይት ከይትኩሰልካ እናቐረብካ ናብታ ድፋዕ ናቱ። መከላኸሊ። እወ። ክሳብ ከምኡ ዓይነት ነቲ ኣብ መንጎናን ኣብ መንጎ ጸላኢ ናይ 20 ሜትሮ ኣብ ገሊኡ ቦታታት ድምፂ ትሰማማዕ። እወ፣ ትጻረፍ። እወ። እወ፣ ንሕድሕድ ካብታን ቁሩብ ተን ናይ መወዳእታ መዓልታት እያን ዳርጋ ኣጽቢብነሉ ኢና። ምክንያቱ ብቐረባ ብሙማ ክህጀም ኣለዎ ስለ እተባህለ። ከምዚ ኮይኑ ብጽብሒቱ ዳርጋ ሰዓት 11 ኣቢሉ ዝኸውን ህጁም ናይ ናቕፋ። ሰዓት 11 ናይ ናይ ቀትሪ። ናይ ቀትሪ። እወ። ኩላ ሰብ ተቐሪባ ተዳልያ እያ ሓዲራ። ንግሆ ኸዓ ደብዳብ እዩ ጀሚሩ። መጀመርያ ደብዳብ ኣብተን ክልተ ስትራተጂካውያን ማዓስከራት ናይ ደቡብ ናቕፋ። ኣዮም ኩሎም ሰማዕትና ዕድል ረኺቦም ኤርትራ ክመፁ ከለዉ ነቲ ከም ቤተ ክርስቲያንና ከም ምስግድና ጌርና ክንርእዮ ይግባእ። በዓል ናቕፋን ዕርዲታቱን ኣብኡ ዘሎ ታሪኻዊ ቦታታት፣ ታሪኻዊ ቅርሲታት ክብጻሕ ዘለዎ እዩ። ኣብኡ ሽዑ ይርእይዎ ብግብሪ። ሕጂ ኣብተን ክልተ ናይ ደቡብ ማዓስከር ኣብኣን እቲ ደብዳብ ጽዒቑ ንሓደ ርብዒ ሰዓት። ካብኣ ቀጥታ ደብዳብ ጠጠው ኢሉ ብኢድ ብቡምባ። እቶም ብኡ ዝነበሩ ከምኡ ገይሮም፣ እቶም ብታ ሓደ ሸነኽ ዝነበርና ከዓ ጥቓና ዝነበረ ደድተመደብናላ ማዓስከር ኣቲና። ዳርጋ ኢድ ብኢድ እዩ። ኢድ ብኢድ እዩ። እወ። በቃ ጸላኢ ሞራሉ ወዲቑ ስለ ዝነበረ፣ ክዳኑ ይሓጽብ፣ ነፍሱ ይሓጽብ፣ ንነዊሕ ኣዋርሕ ብርስሓት ዝተባታተኸ እወ። ከምኡ እዩ ነይሩ። ሰኣኖም፣ ንምንታይ ሽሙ እንደ ስለ ንወስዶ ንክፉፍ ሰኣኒ ናይ ሓደ ከተወፅእ እግሩ ኣብ እግሩ ዘሎ ጨና እዚ ክትብሎ ይትኽእላ። ምስ ሰኣኑ እዩ ዝድቅስ፣ ምስ ሰኣኑ እዩ ዝነብር። ቅያር የለ፣ ክዳን የለ፣ ዓመት ሙሉእ ከምኣ ስለ ዝሓለፈ። ግን ከይፈተና ሰኣኒ ክንጥቀመሉ ስለ ዘለና፣ ክዳን ከዓ ስለ ዘይነበረና፣ ክዳኖም ካውፂና ሓፂብና ኣብቲ ሩባ ንጥቀመሉ ነርና ማለት እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ካብ ኣገረምቲ ዝኽርታት ገድሊ ብልሳን ገዲም ተጋዳላይ መሓመድ ኑር እድሪስ ብዝብል፣ ነካይዶ ዘሎና ናይ ዝኽሪ ታሪኽ፣ ክንቅጽሎ ኢና። ብመሰረቱም እስኻትኩም ተቕርቡልና ዘለኹም ርእይቶ እውን ደረት ኣይትግበሩሉ፣ ቀጽልዎ ኢኹም ኢልኩምና ዘለኹም። ዕድመን ጥዕናን ይሃቦ። ገዲም ተጋዳላይ ሓመድ ኑር እድሪስ እውን ኣነ ኩሉ ግዜ ድልው ኣለኹ እዩ ዝብለና ዘሎ። ክንቅጽሎ ምዃንና ኣብቲ ትከታተልዎ ዘለኹም ከዓ፣ እቲ ኮመንት ናትኩም ከይፍለየና ሓደራ እናበልና ንሰናበት። ኣብ ዝቕጽል የራኽበና። ሰላም።